ሰላም ዝኸበርኩም ተኸታተልትና ንሎሚ ዝተዳለወ መደብ ሒዘልኩም ቀሪብ ኣለኹ ሰናይ ምክትታል። ኣሰልጣኒ ክለብ ማንቸስተር ሲቲ ፔፕ ጋርዲዮላ ተጻወትቲ ብዛዕባ መራሒት ውድድር ፕሪምየር ሊግ እንግሊዝ ዘላ ሊቨርፑል ከይሓስቡ ብምሕፃኑ ትማሊ ቢቢሲ ኣፍሊጡ። ብቅድሚ ትማሊ ኣብ ሜዳ ክለብ ኢትሓድ ንወልቭስ 3-0 ብምስዓሩ ኣብ መበል 17 ናይ ፕሪምየር ሊግ እንግሊዝ ዓወት ከመዝግብ ዝኽኣለ ጋርዲዮላ ተጻወትቲ ኣተኩሮም ኣብ ነፍሲ ወከፍ ጸወታ ንዝህልዎም ኣበርክቶም ብቕዓትን ጥራሕ ክሕፀራ ተሓሳሲቡ። بقدم تمالي أما بالعصر جعت دقيق نولي بولي بقيح كارد خسرت وولفس باوي مان سيتي داهيبا أو عصر دقيق من قدي جابرييل جيسس الداتا بمرفارو استعطي أما بالساسان جعت دقيق مزعود طرف الصم كلها نكلبو مان سيتي كل تبزيرونا بعرفتي بمرحنة كتوت آخي لوايو أما بالسبعان شو مونتن دقيق كودي نبجزال داتو زعود طرف شتو نسيتي جف إحنا سلست تبزيرو عود كتمزجب آخي لوا بزد ما إسران كلتن ጸወታታት ዝተለዓሉ ግጥማት ፕሪምየር ሊግ እንግሊዝ ማን ሲቲ ምስ ሊቨርፑል ፀራሓ ናይ ጋግ ነጥቢ ናብ 4 ከተወርዶ ኪኢላ እያ። ጋርዲዮላ እንተፃወተይ ኣብ እዋን ልምምድ ዝምዕዶም ጉዳይ እንተደኣ ሃልዩ ሊቨርፑል ተካይዶ ጸወታታት ኣይተረኣዩ ምክንያቱ ኣብ ክንዲ ዕዮ ገዝኦም ዝሰርሑ ብዛዕባ ዘይገድሶም ጉዳያት ክሓስቡ ስርሖም ከወንዝፎ ስለ ዝኽእሉ ክብል ትማል ተዛሪቡ። ማን ሲቲ ኣብ ዝሓለፈ ወርሒ ታሕሳስ ካብ ዘካየደቶም 4 ጸወታታት ኣብ 3 ከም ዝተሰዓረት ይፍለጥ። እዚ ድማ ሊቨርፑል መሪሕነት ውድድር ፕሪምየር ሊግ እንግሊዝ ክትሕዝ ዓብይ ድርኺት ምፍጣሩ ትማል ተዘክሮ እዩ። ድሕሪ ናይ ብቅድሚ ትማሊ ግጥም ኣብ ልዕሊ በርናንዶ ሲልቫ በደል ብምፍጻሙ ብቐጥታ ብቀይሕ ካርድ ካሜራ ዝተባረረ ቦሊ ብወግዒ የቕረይ ተሓቲቱ ኣሎ። ማንቸስተር ሲቲ ኣብ ሜዳ ካብ ዘካየደተን 15 ጸወታታት ሓንሳብ ጥራይ ተሳዒራ ዝሓለፈ ታሕሳስ ብክሪስታል ፓላስ ኣብ ዝተረፈ 13 ጸወታታት ክትዕወት እንከላ ሓንሳብ ድማ ማዕረ ተፈላለያ። ብወገን ወልቭስ ሶኒ መዓልቲ ምስ ዓበይቲ ክለባት ዝስራዓላ ጸወታታት ከም ዘይቀድዋ እዩ ዝሕበር። ካብ 9 ጸወታታት ኣብ 8 ስዕረት ድሕሪ ምምዝጋባ እዩ። ብሶኒ ኮኸብ ናይቲ ግጥም ተባሂሉ ዝተሸለመ ጋብርኤል ጂሰስ ዝሓለፈ እዋን ኣብ ሜዳ ይትሓዝ ካብ ዝተኣንገደ 8 ጸወታታት 12 ሽቶታት ኣመዝጊቡ ካብ 22 ጸወታታት 57 ነጥቢ ከተዋህል ዝኽኣለት ሊቨርፑል መሪሕነት ሒዛላ። ግን ማን ሲቲ ብ53 ቶተናም ብ48 ከምኡ ድማ ቸልሲ ብ47 ነጥቢ ክሳብ 4ይ ደረጃ ተሰሪዐን ኣለዋ። ኣርሰናል ማንቸስተር ዩናይትድ ካብ ጸብለልታ ሽቶ ተፈላለየን ነፍሲ ወከፈን 41 ነጥቢ ኣመዝጊበን 56 ተርታ ሒዘን ኣለዋ። ወልቭስ ስዕብ ጸወታ ጽባሕ ቀዳም ኣንጻር ሌስተር ሲቲ ኣብ ሜዳ እዩ። ማን ሲቲ ድማ ሰንበት ናብ ሃደርስፊልድ ክትገይሻ። እምበኣር ከተኸበርኩም ተኸታተልትና ሎሚ ሒዘልኩም ዝመጻኹ እዚ ነይሩ። ብቐጻሊ ክሳብ ንራኸብ ሰላም።